ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ትውዕሉ? ንሎሚ ዓርቢ 29 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሻሙናይ ስፖርታውን ባህላውን ቅነ መንእሰያት ዞባ ደቡባዊ ቀይሕ ባሕሪ ኣብ በርዓሶሊ ተኻይዱ። ኣብ ምጽናዕን ምስናድን ረቂቕ ባህላዊ ውርሻ ዘተኮረ ስልጠና ኣብ መንደፈራ ተዋሂቡ። ኣብ ዓዲ ተከሌዛን ብሞያ ዝሰልጠኑ መንእሰያት ኣብ ንጥፈታት ምህዞን ሰንዓን ኣበርክቶ ይገብሩ ኣለዉ። ምምሕዳር ፕሬዚደንት ጆ ባይደን ንእስራኤል 680 ሚልዮን ዶላር ዝዋግኡ ኣጽዋር ክሸጠላ ወሲኑ። ሩስያን ህንድን ወተሃደራውን ጸጥታውን ዝምድነአን ንምስፋሕ ክሰርሓ ተረዳዲአን። ኣውስትሬልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ንምእጋድ ዘውፅኣቶ ሕጊ ኣጽዲቓቶ። ኣብ ዞባ ደቡባዊ ቀይሕ ባሕሪ ስፖርታዊ፣ ትምህርታውን ባህላውን ውድድራት ዘጠቓልል ሻሙናይ ስፖርታውን ባህላውን ቅነ መንእሰያት ተኻይዱ ኣሎ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ፌሩዝ ሙሴ ከተቕርቦ እያ። ሻሙናይ ስፖርታውን ባህላውን ቅነ መንእሰያት ዞባ ደቡባዊ ቀይሕ ባሕሪ ኣእምሮና ክህነጽን ኣካልና ክድልድልን ስፖርት ነዘውትር ብዝብል ቴማ ካብ 22 ክሳብ 24 ሕዳር ኣብ ምምሕዳር ከባቢ በርዓሶለ ብጉዕጉዕ መንፈስ ተኻይዱ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገበ ኣብ ዘስምዖ ቃል፣ ብኣንጋድነት ንኡሳን ዞባታት ዝካየድ ቅነ ሎሚ ዓመት ኣብታ ቱሪዝማዊ ሰሓብነትን ሃብታም ባህርያዊ ጸጋታትን እትውንን ሓውሲ ደሴት በርዓሶለ ምክያዱ ዝያዳ ሰሓቢ ከም ዝነበረ ብምግላጽ፣ ህዝቢ ንኣጋይሹ ኣብ ምቕባልን ምእንጋድን ንዘርኣዮ ተሳትፎ ሞጊሱ። ሓላፊ ጨንፈር ስፖርት ኣቶ ኢብራሂም ሳልሕ ብወገኑ፣ ኣብቲ ቅነ ኣብ መንጎ ኣብ ከካብ ንኡሳን ዞባኦም ዝመጹ መንእሰያት ስፖርታዊ፣ ትምህርታውን ባህላውን ውድድራት ከም እተኻየደ ብምጥቃስ፣ ዝተረኣየ ሓያል ተወዳዳርነት ንዝተገብረ ቅድመ ምድላው ዘንጸባርቕ ከም ዝኾነ ገሊጹ። ብደረጃ ዞባ ዝካየድ ባህላውን ስፖርታውን ቅነ፣ ነቲ ብስሩዕ ኣብ ንኡሳን ዞባታት ዝሰላሰል ንጥፈታት ኣብ ምሕያል ልዑል ተራ ከም ዘለዎ ዝሓበረ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሓዋ መሓመድ፣ ብዝለዓለ ክድፍኣሉ ተማሕጺና። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ እቲ ቅነ መንእሰያት ብመንገዲ ስፖርትን ባህልን ሓድሕድ ክፋለጡን ተመክሮ ክለዋወጡን ዓብዪ ኣበርክቶ ከም ዘለዎ ብምሕባር፣ ኣብ መጻኢ ብዝሰፍሐ ክካየድ ምእንቲ ምምሕዳር ዞባ ዘድሊ ምድግጋፍ ከም ዝገብር ኣረጋጊጹ። ኣብቲ ኣጋጣሚ ኮሎኔል ዘርእዝጊ ወልደማርያም ንሰውራ ኣብ ዘዐወተን ልኡላውነትን ቀጻልነትን ሃገር ኣብ ዘውሓሰን ረቂቕ ክብርታት ህዝባዊ ግንባር ኣተኪሩ ንተሳተፍቲ ሰሚናር ገይሩ። ኣብ ዞባ ማእከል ንኡስ ዞባታት ጋላ ነፍሕን ሰረጀቓን ኣብ ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ዘተየ ዓውድታት ዘተ ብ23ን 28ን ሕዳር ተቓኒዑ። ኣብቲ ብደረጃ ንኡስ ዞባ ዝተወደበ ዓውድታት ዘተ ሓለፍቲ ሕርሻ ኣብ ዘስምዕዎ ቃል፣ ሚኒስትሪ ሕርሻ ናይ 5 ዓመታት ሓድሽ ስትራተጂካዊ ውጥን ብምውጻእ ንትግባሪኡ ይነጥፍ ኣብ ዘለወሉ መንእሰያት ንዓወት ናይቲ መደብ ኣበርክቶኦም ዘዕብይሉ ባይታ ንምፍጣር ዝዓለመ ከም ዝኾነ ገሊጾም። ኣብቲ ኣጋጣሚ ኣብ ንጥፈታት ምዕቃብ ሓመድን ማይን፣ ልምዓት ቡቕሊ፣ ሃብቲ እንስሳን ሃብቲ ዓሳን ተጠርዩ ዘሎ ተመክሮን ተሳትፎ መንእሰያትን ዝገልጽ መዛተይ ጽሑፋት ክቐርብ እንከሎ፣ ኣብነታውያን ሓረስቶት ድማ ተመክሮኦም ኣካፊሎም። ሓላፊ ጨንፈር ሃማመተ ኣቶ ሳምሶን ክፍለ ብወገኑ፣ መንእሰያት ዘመናዊ ቴክኖሎጂ ዓጢቖም ዕላማ ምርግጋጽ ውሑስ ማእዛዊ መግቢ ንኹሉ ኣብ ኩሉ ንምስማር ክሰርሑ፣ እቲ ዓውድታት ዘተ ከም እተወደበ ሓቢሮም። እቲ መደብ መቐጸልታ ናይቲ ብደረጃ ሃገርን ዞባን ዝተኻየደ ተመሳሳሊ ርክባት ኮይኑ፣ ምስ ተግበርቲ ኣካላት ብኣካል ተራኺብካ ንምዝታይ ዝዓለመ ምዃኑ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ድማ፣ መንእሰያት ቀለስቲ መደባት ልምዓት ስለ ዝኾኑ፣ ዕላማታት ሚኒስትሪ ሕርሻን ማሕበርን ንምዕዋት ብውህደት ኣድማዒ ኣበርክቶ ክገብሩ ጸዊዑ። ክፍሊ ባህልን ስፖርትን ዞባ ደቡብ ምስ ኮሚሽን ባህልን ስፖርትን ብምውሃድ ኣብ ምጽናዕን ምስናድን ረቂቕ ባህላዊ ውርሻ ዘተኮረ ስልጠና ካብ 18 ክሳብ 25 ሕዳር ወዲቡ። እቲ ብግብርን ክልሰ ሓሳብን ዝተዋህበ ስልጠና ሓፈሻዊ ትርጉምን ባህርያትን ባህሊ፣ ረቂቕ ባህላዊ ውርሻን ትርጉሙን፣ ኣፋዊ ያታ ከምኡውን ወፍሪ መጽናዕቲ ባህልን ስነዳን ዝብሉ ኣርእስትታት ዘጠቓልል እዩ ነይሩ። ኣብ መዛዘሚ ናይቲ ስልጠና ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ሰልጠንቲ ብዓውዲ ስነ ባህሊ ካብ ኮሌጃት ተመሪቖም ኣብ ስራሕ ዝተዋፈሩ፣ ብተመክሮ ክሰርሑ ዝጸንሑ ስነ ጥበባውያን፣ ኣብ ምሕደራ ዝነጥፉ ሓለፍቲ ኮሚሽን ባህልን ስፖርትን ከምኡውን ኣባላት መሻርኽቲ ትካላት ምዃኖም ብምጥቃስ፣ ብደረጃ ዞባ ኣብ ዝሰላሰል ዕማማት ልዑል ኣበርክቶ ከም ዝህልዎም ሓቢሮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ብወገኑ፣ ባህልን ወግዕን ነነባብራ ሕብረተሰብ ዝገልጽን መለለዪ መንነትን ስለ ዝኾነ፣ ብግቡእ ምጽንዑን ምስናዱን ኣገዳሲ ምዃኑ ብምጥቃስ፣ ናይ ስልጠና መደባት ብዝለዓለ ክቕጽል ተላብዮም። ኣብቲ ኣጋጣሚ ብሰልጠንቲ ተጸኒዑ ዝተሰነደ ቪድዮን ኣፋዊ ያታን ከምኡውን ብስነ ጥበባውያን ዝተዳለወ ትልሂት ንተሳተፍቲ ቀሪቦም። ሃማደኤ ዞባ ማእከል ኣብ ምብራኽ ንቕሓትን ዓቕምን ደቂ ኣንስትዮ ኣተባባዒ ስራሕ ከም ዘሰላሰለ ኣብ ዘካየዶ ዓመታዊ ኣኼባ ገምጊሙ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርበልና እዩ። ጨንፈር ሃማዲኤ ዞባ ማእከል ንቕሓትን ዓቕምን ደቂ ኣንስትዮ ብሓፈሻ መንእሰያት ድማ ብፍላይ ንምብራኽ ኣተባባዒ ስራሕ ከም ዝዓመመ ብ27ን 28ን ሕዳር ኣብ ኣስመራ ኣብ ዝገበሮ ዓመታዊ ኣኼባ ገምጊሙ። ሓላፊት ጨንፈር ወይዘሮ ኣለም በላይ ኣብ ዘቕረበቶ ጸብጻብ፣ ኣብ 2024 ኣብ ምውጋድ ጎዳእቲ ልምድታትን መርዓ ትሕቲ ዕድመን፣ ምብራኽ ንቕሓት ኣብ መዳያት ጥዕና፣ ፍርያምነትን ሕግን ከምኡውን ምድንፋዕ ቁጠባዊ ዓቕሚ ዘተኮረ ኣስተምህሮታትን ስልጠናታትን ከም እተወደበ ሓቢራ። ወይዘሮ ኣለም ኣስዒባ፣ ተራ ደቂ ኣንስትዮ ኣብ ምውሓስ ጸጥታ ኣከባቢ ንምዕዛዝ እውን ውጽኢታዊ ስራሕ ከም እተሰላሰለ ገሊጻ። ኣብቲ ኣጋጣሚ ወከልቲ ማሕበር ኣብ ንኡስ ዞባታት ማሕበረ ቁጠባዊ ዓቕሚ ደቂ ኣንስትዮ ንምዕባይ ዝተኻየደ ስልጠናታትን ውጽኢቱን፣ ከምኡውን ትሕዝቶ ሃገራዊ ባንክ ደም ንምስሳን ዝተወስደ ተበግሶታትን ጽልውኡን ዝምልከት ጸብጻባት ኣቕሪበን። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድኦ ዘተ፣ ተበጋጊሱ ዘሎ ሞያዊ ስልጠናታት ብዝሰፍሐ ክቕጽል፣ ጸረ ምዕባለ ደቂ ኣንስትዮ ዝኾኑ ድሑራት ልምድታት ንምውጋድ ዝካየድ ዘሎ ጎስጓስ ድማ ብዝተወደበ መልክዕ ክሰላሰል ኣዘኻኺረን። ፕረዚደንት ሃማዲኤ ወይዘሮ ተኽኣ ተስፋሚካኤል ኣብ ዝሃበቶ መዛዘሚ ቃል፣ ኣበርክቶ መንእሰያት ደቂ ኣንስትዮ ኣብ ኩሎም ዝውጠኑ ልምዓታዊ መደባት ንኽዓዝዝ ሓያል ወፍርን ጥቡቕ ምክትታልን ክካየድ፣ ሞያዊ ስልጠናታትን ጎስጓሳዊ ኣስተምህሮታትን ብዝለዓለ ክቕጽል፣ መንእሰያት ደቂ ኣንስትዮ ኣብ ሓላፍነት ክመጻ ድማ ምትብባዕን ደገፍን ክግበር ኣዘኻኺራ። ኣብ ንኡስ ዞባ ዓዲ ተከሌዛን ብሞያ ዝሰልጠኑ መንእሰያት ኣብ ንጥፈታት ምህዞን ሰንዓን ኣበርክቶ ይገብሩ ኣለዉ። ሓላፊ ቤት ጽሕፈት ሃማመተ ኣብቲ ንኡስ ዞባ መንእሰይ ንርኣዮ ረዘነ፣ ብዝተፈላለየ ሞያ ዝሰልጠኑ መንእሰያት ኣብ ከባቢኦም ዝረኽብዎ ጥረ ነገራት ንሕብረተሰብ ዝጠቅምን ምንጪ ኣታዊ ዝኸውንን ፈጠራታት ብምምዕባል ናይ ስራሕ ዕድላት ይረኽቡን ይፈጥሩን ከም ዘለዉ ኣብሪሆም። እቲ ስልጠናታት ደረቕን ተንቀሳቐስን ስእሊ፣ ጽገና ኤሌክትሮኒክስ፣ ቴክኖሎጂ ኮምፒተር፣ ምትካል ናውቲ ጺሓዊ ጸዓት፣ ስነ ጽባቐ ጸጉሪ ርእሲ፣ ኣሰራርሓ መግቢ፣ ምዝርጋሕ መስመር ማይ፣ ምትካል ዲሽ፣ ቀዳማይ ረድኤትን ምዝርጋሕ መስመራት ኤሌክትሪክን የጠቓልል። ኣብ መጻኢ ድማ ትምህርቲ ሙዚቃ ከምኡውን ጽርበት ሓጺንን ዕንጸይትን ዝኣመሰሉ ሞያታት ንምትእትታውን ናብ ምምሕዳራት ከባቢ ንምስፍሑን መደብ ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ዓዲ ተከሌዛን ካብ መፋርቕ 2023 ክሳብ ሕጂ 230 ተምሃሮ ከም ዝሰልጠኑ ሰነዳት ቤት ጽሕፈት ሃማመተ የነጽር። ማሕበር ኣእምሮኣውን ምዕባላውን ስንኩላን ኣብ ንኡስ ዞባ ዓዲ ዃላ ንዝርከቡ 27 ኣባላቱ ኣብ ዕለታዊ ንጥፈታቶም ዝሕግዞም ዓይነታዊ ሓገዝ ገይሩ። እቲ ብ20 ሕዳር ዝተመቓርሐ ሓገዝ ናውቲ ገዛን መነጻጽህን ከም ዘጠቓልል ሓላፊት ጨንፈር ማሕበር ኣብቲ ንኡስ ዞባ መምህር ዙፋን ኣብርሃ ገሊጻ። ወኪል ኣሃዱ ማሕበራዊ ኣገልግሎት ኣቶ ብኢዱ ወልደኣብዝጊ ድማ ኣብ ማሕበር ዘይተጠርነፉ ኣእምሮኣውን ምዕባላውን ስንኩላን ክህልዉ ስለ ዝኽእሉ ኣመሓደርቲ ከባቢ ምስ ወለዲ ብምትሕብባር ብዕቱብ ክሰርሕሉ ተላብዮም። ሓገዝ ዝተገብረሎም ወገናት ብግዲኦም ማሕበር ንዝገብረሎም ደገፍ ብምምስጋን ንኸምዚ ዓይነት ስንክልና ዘለዎም ቆልዑ ናይ ትምህርቲ ዕድል ምኽፋቱ ዓቢ ዕድል ከም ዝኾነ ሓቢሮም። ኣብ 2018 ዝቖመ ማሕበር ኣእምሮኣውን ምዕባላውን ስንኩላን ኣብ ንኡስ ዞባ ዓዲ ዃላ ኣብዚ እዋን እዚ 170 ኣባላት ኣለውዎም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ምምሕዳር ፕሬዚደንት ጆ ባይደን ንእስራኤል 680 ሚልዮን ዶላር ዝዋግኡ ኣጽዋር ክሸጠላ ወሲኑ። እዚ ሓድሽ ስምምዕ እዚ ሚሳይላትን ብዝሒ ዘለዎም ተተኮስትን ከም ዘጠቓልል ቤት ጽሕፈት ምክልኻል ኣሜሪካ ፔንታጎን ገሊጾም። እቲ መደብ ኣብ ዞባ ማእከላይ ምብራቕ ተኸሲቱን ዘሎ ወተሃደራውን ጸጥታውን ቅልውላው መሊሱ ከጋድድ ከም ዝኽእል እዮም ወተሃደራውያን ክኢላታት ዝጠቕሱ። ኣሜሪካ ካብ ጥቅምቲ 2023 ልዕሊ 25 ቢልዮን ዶላር ዝዋግኡ ወተሃደራዊ ደገፍ ናብ እስራኤል ከም ዝለኣኸት ጸብጻባት የረድኡ። ብዘይካዚ ኣሜሪካ ሳብማሪናት ዘጠቓልል ፍሉይ ኣሃዱ ናብ ዞባ ማእከላይ ምብራቕ ልኢኻ ከም ዘላ ዝፍለጥ እዩ። ሩስያን ህንድን ወተሃደራውን ጸጥታውን ዝምድናን ንምስፋሕ ክሰርሓ ተረዳዲአን። ላዕለዎት ሰብ መዚ ምክልኻል ክልቲኣተን ሃገራት ኣብ ዝሓለፈ ሳልስቲ ኣብ ሩስያ ኣብ ዘካየድዎ ርክብ ኣብ መንጎ ሃገራቶም ዝካየድ ሓባራዊ ልምምድ፣ መሸጣ ኣጽዋር፣ ምምኽኻርን ካልእን ክሰፍሕ ምዃኑ ኣፍሊጦም። ሩስያን ህንድን ናይ መሬት፣ ኣየርን ባሕርን ዘጠቓልል ሓባራዊ ልምምድ ከካይዳ ምጽንሐን ይጥቀስ። እዚ ከምዚ ኢሉ እንከሎ፣ ክልቲኣተን ሃገራት ኣብ ምምዕባል ኩባንያታት ኣጽዋር ክትሓጋገዛ ምዃነን ኣፍሊጠን ኣለዋ። ህንዲ ካልኣይ ገጽ ናይቲ ኣብ 2018 ካብ ሩስያ ዝዓደገቶ S-400 ዝተሰምየ ጸረ ሚሳይል ክትርከቦ ትቀራረብ ከም ዘላ ገሊጻ። ቀዳማይ ገጽ ናይቲ ዝተራቐቐ ኣጽዋር ኣቐዲማ ከም ተረከበቶ ጸብጻባት የረድኡ። ሩስያን ህንድን ኣብ ወተሃደራዊ ጽላት ጥራይ ዘይኮነ ኣብ ቁጠባውን ንግዳውን መዳያት ዘለወን ምትሕግጋዝ እውን እወታዊ ገስጋስ የርኢ ከም ዘሎ ይጥቀስ። መንግስቲ ኣውስትሬልያ ተጠቃምነት ውሱናት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም መንእሰያትን ቆልዑን ንምእጋድ ዘውፅኦ ሕጊ ትማሊ 28 ሕዳር ኣጽዲቕዎ። እቶም መንእሰያት ማሕበራዊ መራኸቢታት ቲክቶክ፣ ኢንስታግራምን ፌስቡክን ክጥቀሙ ከም ዘይፍቀደሎም፣ ነቲ ሕግን ዝጠሓሳ ትካላት ድማ 32 ሚልዮን ዶላር መቕጻዕቲ ከም ዝብየነለን እቲ መንግስቲ ኣነጺሩ። ናይ ገንዘብ ጥራይ ዘይኮነ ካልእ ሕጋዊ ስጉምቲ ክውሰደሎም ምዃኑ እውን ኣጠንቂቑ ኣሎ። ነቲ ሕጊ ንኻልኦት ወገናት ብኣሉታ ዝጸሉ ከም ዘይኮነ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ብወገኑ ሓቢሮም። እቶም መራኸቢታት ንማሕበራውን ኣእምራውን ኩነታት ቆልዑ ብኣሉታ ክጸልዉ ከም ዝጸንሑ ክኢላታት ስነ ኣእምሮ ኣውስትራልያ ገሊጾም ኣለዉ። ማሕበራዊ መራኸቢታት ጎኒ ጎኒ ዝርከቦም ረብሓ ኣብ ቆልዑ ኣሉታዊ ጽልዎም እናዓበየ ይመጽእ ከም ዘሎ እቶም ክኢላታት ብተወሳኺ ይሕብሩ። ሩስያን ካዛኺስታንን ኣብ ምምዕባል ስትራቴጂካዊ ሽርክነት ዘተኮረ ሓባራዊ ስምምዓት ከቲመን። እዚ ስምምዓት እዚ ዝተበጽሐ መራሕቲ ክልቲኣተን ሃገራት ትማሊ 28 ሕዳር ኣብ ካዛኺስታናዊት ከተማ ኣስታና ኣብ ዘካየድዎ ርክብ እዩ። ከም ኣካል እቲ ስምምዕ ካብን ናብን ክልቲኣተን ሃገራት ዝካየድ ንግዳዊ ምልውዋጥ ንምዕባዩን መጠን ወፍሪ ንምስፍሑን ከም ዝሰርሓ ኸኣ ኣብቲ ርክብ ኣፍሊጠን። ነቲ ቁጠባዊ ንጥፈታት ንምስልሳል ዘገልግላ ዓበይቲ ኩባንያታት ክድኩና ምዃነን እውን ብተወሳኺ ኣረዲአን። ኣስታት 80 ሚእታዊት ሰደድ ካዛኺስታን ብመሬት ሩስያ ከም ዝሓልፍ ዝጠቐሰ ፕሬዚደንት ቭላድሚር ፑቲን፣ ሃገሩ ነቲ መጠን ክብ ንምባሉ ድልውቲ ከም ዘላ ኣረዲኦም። ሩስያ 98 ሚእታዊት ካብ ጠለባት ስርናይ ካዛኺስታን ከም እተማልእ ጸብጻባት ይሕብሩ። ባይቶ ኣውሮጳዊ ሕብረት ብፕሬዚደንት ኮሚሽን ናይቲ ሕብረት ኡርሳላ ቮንደር ላየን እትምራሕ ሓዳስ ኮሚሽን ኣጽዲቑ። እዛ 27 ኣባላት ዝሓቆፈት ኮሚሽን ንዋርሕ ድሕሪ ዝቐጸለ መስርሕ ካብ 688 መናብር 370 ድምፂ ብምርካብ ከም ዝቖመት ተፈሊጡ ኣሎ። እታ ኮሚሽን ዝረኸበቶ ድምፂ ኣብ ዝሓለፈ 30 ዓመታት ኣብቲ ሕብረት ካብ ዝተኻየደ ናይ ምምራፅ መስርሕ እቲ ዝወሓደ ምዃኑ እዮም ጸብጻባት ዝሕብሩ። ንተወሳኺ 5 ዓመታት ከተገልግል ተመሪጻ ዘላ ፕሬዚደንት ኡርሳላ ቮንደር ላየን ኣብ ዘስማዓቶ መደረ፣ እዛ ሓዳሽ ኮሚሽን እዚኣ ብኣሉታ ተጸልዩን ዘሎ ቁጠባ ኣውሮጳዊ ሕብረት ዳግማይ ንምብርባር ከምኡውን ተወዳዳርነቱ ኣብ ኩሉ ጽላታት ብሓፈሻ ኣብ ቴክኖሎጂን ምህዞን ድማ ብቐንዱ ንምምዕባል ከም ትሰርሕ ቃል ኣትያ። ኣውሮጳዊ ሕብረት ብፍላይ ካብ ዝሓለፈ ቀረባ ዓመታት ኣብ ቁጠባዊ፣ ጸጥታውን ወተሃደራውን መዳያቱ እናተዳኸመ ክመጽእ ምጽንሑ ይጥቀስ። ኣብ ምብራቓዊ ሸነኽ ኡጋንዳ ብዝተኸስተ ሓደጋ ዕልቕልቕን ምህማም መሬትን ልዕሊ 30 ሰባት ከም ዝሞቱ ሰብ መዚ ስርሒት ምድሓን ህይወት ናይታ ሃገር ሓቢሮም። ልዕሊ 110 ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታን ብተዓጻጻፊ ክውስኽ ከም ዝኽእል እቶም ሰብ መዚ ኣሚቶም ኣለዉ። እቲ ተፈጥራዊ ሓደጋ ኣብ ሽዱሽተ ዓድታት ከም እተኸስተ ዝጠቐሱ ጸብጻባት ከቢድ ንዋታዊ ዕንወት ከም ዝወረደ እውን ሓቢሮም። ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ዝኣወጀ መንግስቲ ኡጋንዳ ስርሒት ምድሓን ህይወት ክሕይል ኣዚዙ ኣሎ። ሞሮኮ ምስ ሃንጋሪ ዘለዋ ኩሉ መዳያዊ ዝምድናታት ንምድንፍዑ ከም እትሰርሕ ገሊጻ። ሚኒስተራት ጉዳያት ወጻኢ ክልቲኣተን ሃገራት ብ27 ሕዳር ኣብ ከተማ ራባት ኣብ ዘካየድዎ ዝርርብ፣ ሞሮኮ ምስ ሃንጋሪ ኣብ ቁጠባ፣ ንግድ፣ ወፍሪ፣ ቱሪዝም፣ ሕርሻን ጥዕናን ኣብ ዝርከቦ ጽላታት ክትተሓጋገዝ ቅሩብነታ ኣረጋጊጻ። ኣብቲ ኣጋጣሚ ክልቲኣተን ሃገራት ሓባራዊ ናይ መዘክር ስምምዓት ከም እተፈራረማ ክፍለጥ ተኻኢሉ ኣሎ። ሞሮኮን ሃንጋርን ዲፕሎማስያዊ ዝምድናታት ካብ ዝምስርታ 65 ዓመታት ኣቑጺረን ኣለዋ። ነዚ ሰዓታት እዚ ዝተዳለወ ዜናታት ንምዝዛሙ ኣርእስተ ዜና ክደግመልኩም። ሻሙናይ ስፖርታውን ባህላውን ቅነ መንእሰያት ዞባ ደቡባዊ ቀይሕ ባሕሪ ኣብ በርዓሶሊ ተኻይዱ። ኣብ ምጽናዕን ምስናድን ረቂቕ ባህላዊ ውርሻ ዘተኮረ ስልጠና ኣብ መንደፈራ ተዋሂቡ። ኣብ ዓዲ ከሌዛን ብሞያ ዝሰልጠኑ መንእሰያት ኣብ ንጥፈታት ምህዞን ሰንዓን ኣበርክቶ ይገብሩ ኣለዉ። ምምሕዳር ፕሬዚደንት ጆ ባይደን ንእስራኤል 680 ሚልዮን ዶላር ዝዋግኡ ኣጽዋር ክሸጠላ ወሲኑ። ሩስያን ህንድን ወተሃደራውን ጸጥታውን ዝምድነአን ንምስፋሕ ክሰርሓ ተረዳዲአን። ኣውስትሬልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ንምእጋድ ዘውጽኣቶ ሕጊ ኣጽዲቓቶ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።